ሃብታም ኣዶ፣ ኣታ ሓፍተይ ትሕግዝኒ ዶ? ኣሰይ! ሓቂ ደርፊ ነይራትካ ቅድሚ ሕጂ፣ ትደርፋ ነይርካ፣ ደጋጊምካ፣ ተማላለ ደረፍካ። ሕጂ ድሓይሽ፣ ወይ፣ ወይ፣ ሕጂ ድሓይሽ ኢልካ ምሽ ደርፍ ነይርካ። ድረፋ ባታ ደርፍኻ? ኣይደርፍን ኢኻ ዳ? ድረፋ! ኣብ ህይወት መሰረታዊ ህድማ እዩ። መሰረታዊ ህድማ እንተኾይኑ፣ እንታይ ኮንካ ዘይሃደምካ? እንታይ ኮንካ ዳ ዘይሃደምካ? ህድማ እዩ መድሃኒት። ህድማ እዩ እቲ ምስጢር። ከም እናበልካ ክትሃድም ጥራይ ደለካ፣ ምሽ ትብል ነርካ? እ? እ? ከመይ እሞ ጥዕመካ ኣሎ? መቐረቱ ትሓተና ነርካ። ኣይተረዳእካን። ጥዑም ዶ? ምቁር ዶ እቲ መቐረት ከመይ? ሓቂ ኸኣ እዩ ዝረኣይ እዩ። ናይ ቄሳር ንቄሳር ምሽ ትብል ነርካ? ናይ ቄሳርካ ኸኣ መጺእካ ኣሎ ሕጂ። ኣታ ኣሕዋት ዶ ኣይኮናን? ኣታ ኣሕዋት ዶ ኣይኮናን? ንፋቶ ንፋቐር ኣሕዋት ኣዕሩኽ ዶ ኣይኮናን? ሕውነት ሕጂ ተራእየካ? ንሕና ክንቁንዞ ከለና ዳ እንታይ ኮንካ ኣሕዋተይ ዶ ትብለና? ያ ግደፉ። ያ እዚ ኩሉ ዕርክነትና። ኣነ ተጋጊልኩም ንስኹም ክትጋገዩ ጽቡቕ ድዩ? እ? ጽቡቕ ኣይኮነን፣ ግን ዝተጋገየ ክእረም ከኣ ጽቡቕ እዩ። ንስኻ ከኣ ትእረም ኢኻ ዘለኻ። በዚኣ እኮ ክንደየናይ ከይትእረም፣ ምስ ግዜ ግን ምእራምካ ኣይተርፈካን እዩ። ማይ እንዶ ግዳ ኣስትየኒ፣ ማይ ጸሚኤ ብቻ ማይ ኣስትየኒ። እንታይ ትብል? ማይ እምበኣር ጸሚእኻ? ባህረምቲ ርኢኻዮ መቐረቱ? ማይ የጽምኣካ፣ ቃዕቃዕ ኣብለካ፣ ትደክም፣ ብድቁስካ ረሸሽ ይብለካ፣ ሓይልኻ ይኣብየካ። ከምኡ ኢኻ ትኸውን። ኣስተማቕሮ ዝሓወይ። ኣምሰሉ፣ ዘረባስ ትኽእሎ ድዩ ኢኻ እባ? ንፈጣሪ ጣዕሞ እምበር ንስኻስ ወላ ብጽምኢ ጋሕ ተትብል ንዓና ወላ ሓንቲ ኣይኮነን። ያ እታ ኮንኩም ኣታ፣ ይትረፍ ሕሙምሲ። ክቐትለልካ ዝወዓለ ምሩኽ ከማን ምሒርካ ማይ ተስትዮ። ኣኽ። ዓሳ እንተ ሓሳዊ። ማይ ከኣ ከነስትየካ። ኣቤት ቃንዛ። ከመይ ጸባ ስተ ወደይ? ኪድ። ናትካ ጸባ ትረፈኒ ኣኽ። ናትካ ኩሉ ዕረ እዩ፣ ዕረ። ውይ፣ እዚ ሃራሚኻ ተዝረኽቦ፣ ዘለኒ ኩሉ ኣብ ጅባይ ዘሎ ነጊፈ ኩሉ ምሃብክዎ። እንታይ ዶ ክገብረለይ ንዓይ? ካብዚ ዝዓቢ ብስራት ኣሎ ድዩ? ምሽላም ዳ ውሒድ ወታ። ኣታ ነዚ ዝሃረሞሲ፣ ኣታ ሓፍተላትካ እኳ ኢኻ ተመርዖ። ኣብ ልዕለይ ማዕረ ክንጽለለኩም። ኣታ ምንታይ ኩም ደው ኢለ ኣነ? ኣታ ንስኻ ደኣ ኣብ ምንታይ ኢና ደይ ትውዕል? እስኻስ ኣብ ምንታይ ኢና ደይ ትውዕል? እስኻ እኮ ናይ ቢንና። ንሕና ጥራይ ንፈልጦ ካንሰር እኮ ኢኻ እስኻ። እቲ ሃራሚኻ ክትፈልጦ ዲኻ? እንታይ ኢኻ ጌርካ? እንታይ ክገብሮ ደኣ? ከም ሎሚ ከማን ዝኾነ ከይተጋገኹ ውዒለ ኣይፈለጥን እየ። ከመይ ኢኻ ትተሃራርማ? ብቕድሜኻ መጺኡ ድዩ ሃሪምካ ዋላ ብድሕሬኻ? ብድሕረይ እምበር። ነብሰይ ከም ገለ ጌርንስ ግምጥል ተበልኩስ፣ በርቂ ድዩ እንታይ እዩ ክርድኣኒ ዘይክእልስ ማሕ ኣየብለንን። እውይ ኣነ፣ ኣቲ ክትብሊ ኣለኺ። ዋቲ ቁሩብ ከ እንታይ ምስ ተባሃሃልኩም እዩ ከምዚ ገይሩ ስብርብር ኣቢልኪ? ኣቲ ብነብሱ ሓደ ዓዋን ኮይኑ እምበር፣ ሰብሲ ከምዚ ጌርካ ህረም? ኣቲ ሚመይ፣ ዓሻ ይኹን ዓዋን ይኹንሲ እንታይ ምስ ተባሃሃልኩም እዩ ከምዚ ገይሩ ሃሪምኪ? ስቕ ኢልካ በቃ ቆሎ ጥጥቖ ዘረባ እዩ። ኣነ ኸዓ ናብ ከምዚ ዝበጽሕ ኣይመሰለንን። ኣንቲ እዚኦም እንታይ ዶ ልቢ ኣለዎም ይመስለኪ? ወላ ንጸወታ ዝሓሰብካዮ እኮ እዮም ሓቂ ገይሮም ዝወስድዎ። ኣቲ እዚስ ፍሉይ እዩ። ንኣፉ እዩ ኣፍቂረኪ እባ ተዘኒበ ዝብለኒ ነይሩ። ተዘፍቅረንስ ከምዚ ገይሩ ምሃረመኒ? ሰብሲ ከምዚ ጌርካ ህረም? ልቦም ኣብ ቅልጽሞም እንድዩ። ወላ ንፍቕሪ እኮ እዮም ብሓይሊ ክፈትሕዎ ዝሓስቡ። ቁሩብ ከ እንታይ ኢኹም ተባሂልኩም እስከ ንገርኒ? ብቐዳማይ ምሽ ኩለን ከብትኻ ሸይጥካስ ኣብዛ ከተማ ድኳን ክንከፍት ኢለዮ ነይረ ገለ ኢለኪ። ወይልክኒ እሞ እዚ እንታይ ዶ ተራርም ኮይኑ? ሎሚ ንግሆ ኩለን ከብቲ ሸይጡ ኣውቶቡስ ምስ ተሰቕለ ኩሉ ገንዘቡ ሰረቕቲ ወሲዶሞ። እውይ፣ ኣቲ እቲኣ ክትብሊ እንደለኺ ወይ ኣነ ሓፍተይ፣ ወይ ሓፍተይ ትካል ሙሉእ እንዲ ደኣ ተዓሺጉኪ። ኣቲ ትካል ተበሉኸ ዘይጥፍሽ ትካል ጠፊእኒ። እውይ ኣነ ሓፍተይ፣ ሓራይ እስኪ ቀጽሊ። ካልኦት ዝሰረቖሞ ተኾይኑ ንዓኺ ከምዚ ገይሩ ሃሪምኪ። ገንዘብ ተዘይብልካ ደኣ እንታይ ናባይ ዘምጽእ ኣለካ? ድሕሪ ሕጂ ድፋለጥ ኢልና ኢለ ገዲፈዮ። ገደደ፣ ኣቲ ክትብሊ ኣለኺ። ብኣፉ ዲኺ፣ ኣብ ኣፉ ዲኺ ከምኡ ኢልክዮ ዋላስ ብተሌፎን ገሊእኺ ተዛሪብክዮ ከምኡ ኢልኪ? ብኣካል እምበር። ንሱስ ብኣካል መጺኡ ድዩ ተዛሪብኒ? ኣብ ኣፉ ከምኡ ኢልክዮ ከለኺ ከምዚ ገይሩ ሃሪምኪ? ኣይገርመክን? እዚ ሰብ ድዩ መሲልኪ? ካብቶም ክሸጦም ዝውዕል ከብቲ እኮ ወላ ሓንቲ ዘፍሊ የብሉን። እንስሳ እዩ፣ እንስሳ። ኣቲ ክንደይ ምስኪን እዩ ዝወዲ። ኣብ ህይወተይ ሙሉእ ከምዚ ገይሩ ቦቕባቕ ወድን ምስኪን ወድን ርእየ ኣይፈልጥን እየ። ዋ፣ ሳንድራ፣ ትላገጽ ኣለኺ? ከምዚ ገይሩ ሰባቢሩኒ እንዳረኣክስ ምስኪን ትብልዮ ኣለኺ? ኣብ ኣፉ ደርጊሕክሉ ደኣ እሞ ክቐትለኪ ከማን ነይርዎ። ኣንቲ ቁሩብ ኣይትሓስብን ዲኺ? ቁሩብ ከም ሰብ ትሓስቢ ዶ? ኣብ ኢዱ በትሪ ሒዙ እናረኣኺስ ከምኡ ክትብልዮ? ሓሪቐ እንዴ? ብኣካል መጺኡ ከምኡ ምስ በለኒ ሕርቃነይ ምቁጽጻር ስኢነ ዶርጊሐሉ። እውይ፣ ኣቲ ከመይ ዝበልኺ በሃም ኢኺ ጓለይ። ብዝኾነ ድሓን። ኣምላኽ ኣውፂእኪ ኣሎ መዓረይ። እንቋዕ ኣብ ኢዱ ካልእ ሒዙ ነበረ። እንቋዕሲ ካልእ ሒዙ ነበረ ኣብታ ኢዱ። ጥዕና ኣለኪ ድዩ? ልዕሊ በትሪ ዳ እንታይ ክሕዝ ደሊኽዮ? ሰባቢሩኒ እኮ እያ። ክትርእይኒ ኣለኺ ዶ? ልዕሊ በትሪ እኮ ብኢድካ ብዙሕ እዩ ዝተሓዝ። ልዕሊ በትሪሲ ብዙሕ እዩ ዝተሓዝ። ፋስ፣ ሽጉጥ፣ ደንጎላ፣ ጥርሙዝ፣ ብዙሕ፣ ብዙሕ ዶ ትፈልጢ? ብዙሕ እዩ ዝተሓዝ። ጥዕና ኣለኪ ድዩ? ከምዚ ወላ ሓንቲ ዘይትሓስብ ገለ ጌርኪ ኢኺ ክትወስድኒ ምሽ? ደንጎላ ሒዙ ከሎስ ከምኡ ኢለ ክዛረቦ ኢልኪ ትሓስቢ? ዋ፣ ኣቲ መዓረይ፣ እቲ ብኢዱ ሒዝዎ ዝነበረ በትሪ ከ እንታይ መንዲል ኮይኑ ድዩ ዝረኣየኪ ነይሩ? እታ በትሪ ደኣ እሞ ማለትሲ ከምዚ ኩሉ ግዜስ ካብ ኢዱ ይፈልያን እዩ። ኣነ ኸዓ ከምዚ ቦርተፊልዩ ገለ ኮይኑ እያ ዝስምዓኒ። ካልኣይ ከኣ ከብቲ እምበር ሰብ ዝሃርመላ ኢለ ሓሲበ እየ። ኣቲ ሕጂስ ንሰብ ዶ ሃሪምላ እዩ? ንኸብቲ እኮ እዩ ሃሪምላ። ሕጂ እንታይ ኣበሃህላኽስ ከብቲ ኢኺ ዲኺ ትብልኒ ዘለኺ? ተተረዲእኪ ዶ? ከም ከብቲ ተዘይትሓስቢ ደኣ ከምኡ ኢልኪ ብኣፍ ምበልክዮ? ኣበይ እንታይ ይበሃል ዘይትፈልጢ ኮንኪ ደኣ እሞ ካብ ከብቲ እንታይ ይፈልየኪ? ኣቲ መዓስ እሞ ከም ዝመጽእ ኢለዮ። ዋ፣ ሕጂ ኺለኪ እዚ ንዓይ ሃንደበት እዩ። ወደቓ እዩ ወዲቕኒ ዘሎ። ኣቲ ንስኺ ኢኺ ብነብስኺ ሃንደበት፣ ሃንደበት ትልብሚ፣ ሃንደበት ትዕሽዊ። ውይ! ዓሻ! እንታይ ደኣ ኮይነ? ማለትሲ ከምዚ ገይሩ ሰባቢሩኒ ከሎስ ብዙሕ ዘይተቐየምኩሉ። እንታይ ኢልኪ እስከ ድገምለይ? ውይ፣ በጃኺ እስከ ሓንቲ ግዜ ዓው ኢልኪ ድገምለይ ኣይሰማዕኩኽን። እንታይ ምሽ ኣለኪ? ከምዚ ገይሩ ሃሪምኒ ሰባቢሩኒ ከሎስ ካብ ልበይ ጽልእ ደይ በልኩ። ከምዚ ምሽ ኣለኪ ካብ ሃሪምኒ ገለ ሰባቢሩኒ ከሎስ ካብ ልበይ ጽልእ ኣይበልኩ። ውይ፣ መሓዛይ በጃኺ ዘረባ ካልእ ግዜ ከይተስምዕኒ፣ ከምዚ ፈትዎ እየ ኣይቅየመሉን እየ ገለ መለ ዝበሃል ዘረባ ከይተስምዕኒ ንዓይ። ከምኡ ዶ ኢለኪ እየ? ኣነ ከምኡ ወፂኒ? ከምኡ ትስማዓኪ ኣሎ? ኣጋውላኺ ግን ከምኡ እዩ ትመስል ዘሎ። ሕጅስ ንራኸብ እንተኢልክስ ክትረኽብዮ ኢኺ ማለት ድዩ? ካልእ ደልየ ዘይኮነስ ግንሲ ስለምንታይ ሃሪምኒ ክፈልጥሲ ንረኸብኩ። እውይ መሓዛይ ጉድ መፅያትኪ። እውይ፣ እውይ፣ ከምታ ዘይትሰማማዓኪ መፅያትኪ መስለኒ። እንታይ ዝመፀኒ? ዋ፣ መሓዛይ ኣይተረደኣክን እምበር ተለሊኺ ኢኺ ዘለኺ፣ ተለሊኺ ኣለኺ፣ ተለሊኺ፣ ተለሊኺ። ብምንታይ እየ ዝልሎ? ብቃንዛ። ኣታ ብቃንዛ ተለልየ ዘለኹ፣ ኣታ ሩሩን እንዶታ። ኣታ ሓወይ፣ ኣብቲ ቃንዛና ኸ መን ዶ ተቐንዚልና? ባዕልና እኮ ኢና ተቐናዚና። እ? ውጭካን። ሓደ ፍጡር ወዲ ኣዳም በርኣያ ስላሴ ተፈጥረስ፣ ንሓደ ፍጡር ወዲ ኣዳም በርኣያ ስላሴ ተፈጥረ ከምዚ ገይሩ ጭክነሉ? ተጋግየ። ካብ ሎሚ እዳወይ ሰበራ ዘይድግም። ይቕረ በሉለይ። የእዳውካ ደኣ ምሽ ሓሾኽ ኢለ? እንታይ ኣለካ ልዕሊ እዚ የእዳው ኣለዋኻ ድዩ? ኣየናይ ኢድካ ስበር ማለት እዩ? ክሓዊ እኮ እያ። ከምዚ ክነብር ዲኹም ደልዩኒ ዘለኹም? ኣበይ እሞ ከምዚ ኢልካ ተትነብር? ኣደይ ስላስ መዕረፋ፣ ንሕና መዕረፍና። እውይ፣ ኩሉ ሰብ፣ ኩሉ ሰብ ገዛውቱ ሙሉእ ሰላሙ ምረኸበ። ዋይ፣ ዋይ ቤቢ። ከምዚ ኾንካ ተሪፍካ? ዋይ ቤቢ። ከምዚ ኾንካ ተሪፍካ? ኣታ ካልእ ሰብ የለን ድዩ? ውይ። ንሕና ክንቁንዞ ከለና ኸ? እንታይ ደማሙ ኮይና ንረኣየካ ነርና? ንሕና ክንቁንዞ ከለና ካልእ ሰብ ነይሩ? እ? ተቐንዘወልና ነርና ድዩ? ሰሓና ጥራይ ወዲ ሰባት። ያው ስጋ ካሕሳየ ሰብ ዶ የለን ምሳየ። ሓቂ፣ ሓቃዊ፣ ሓቃዊ፣ እንታይ ደሊኻ? ሓቃዊ፣ ናበይ ኢኻ? ናበይ ኢኻ? ናበይ ደሊኻ? ሓቃዊ፣ ሓቃዊ፣ ስማዕኒ፣ ሓቃዊ። ኣጎር ኦርጋኒክ ደታንግለር ካብ ማሽን ፍሩት፣ እንጣጤዕ፣ ሼባታ፣ ኮኮባታ፣ ማንጎባታ፣ ኦሊቭ ኦይል፣ ጀሚኬን ብላክ ካስትል ኦይልን ዘይቲ ጋባን ዝዳሎ ኮይኑ፣ ኣዝዩ ተሪር ዓርጫጭ ጥንግንግ ዝበለ ንኽትምሽጦ ኾነ ንኽትቁንኖ ብጣዕሚ ኣሸጋሪ ዓይነት ጸጉሪ ምስ ዝህልወና ኣለሳሊሱ ብቐሊል መንገዲ ክምሸጥ ኮነ ክቑነን ጸጉሪ ርእሲ ካብ ምምዛዝን ምምንጫትን ብግቡእ ይከላኸል። ፍሪዝ ጸጉሪ ኾነ ቁኖ ምስ ዝህልወና እውን ካብ ብማይ በዚ ክሬም ጌርና ምስ ንለኽዮ መሊሱ ከሐድሶን ከጸብቖን ይኽእል። ካብ ዝኾነ ኬሚካል ንጹህ ምስ ምዃኑ ኣብ ጸጉርና ዘውርዶ ዝኾነ ዓይነት ሃስያ እውን የለን። ገዚእኹም ተጠቀሙ። ክትሸጡ ወይ እውን ከተከፋፍሉ ምስ ትደልዩ እውን ዌብሳይት ኣድራሻና ክትውከሱ ትኽእሉ። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕሊኬሽን ተጠቐሙ። ሓቃዊ፣ ሓቃዊ፣ ስማዕኒ፣ ሓቃዊ፣ እንታይ ደሊኻ? ስማዕኒ፣ ሓቂ፣ ሓቂ፣ ስማዕኒ። ትዝክሮ ዶ? ናብ ኣደይ ብርዛፍ ክወስደካ ኢልካ። እንዳ ኣደይ ብርዛፍ ኣይደኛ። ኣይ፣ ኣይ፣ ዋይ፣ ኣይ። እስከ? ኣይ! ዋ። ኣይ! ያይ! ብርዛፍ? ግደፍ። ብርዛፍ? ብርዛፍ። ናብ ኣደይ ብርዛፍ። ኣውይ! ክወስደካ። እውይ! እናበልካ ክትጎድአንስ። እውይ! ትዝክሮ ዶ? እውይ፣ ሓቂ! እውይ፣ ኣወትራይ! ሕጂ ኣነ ናብ ኣደይ ብርዛፍ ተወሰድኩ። ኣይደልን እየ፣ ሓሊበት ክኸይድ እየ፣ ኣይደልን እየ። ኣይ፣ ኣይ! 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 ከይጠሞትኩ እዩ እዚ። ንኹሉ እንኳዕ ኣርከብኩሉ ትብል ደርፊ ትፈልጣ ዶ? ኣቦና ስነ ጥበባዊ ባህር ተኽለንኪኤል ገብሩ ፈልጣ። እውይ! ኦይ። እሞ ኣነ ኣርኪበሉ ኣለኹ። ኣርኪበሉ። ሓቂ፣ ሓቂ ግደፍ። ዋ፣ ኣውርዶ፣ ኣውርዶ፣ ሓቂ ግደፍ፣ ሓቂ ግደፍ። በጃ፣ በጃ። ወይ፣ ወይ፣ ዋይ፣ ኣይ፣ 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 ኦይ፣ ኦይ። ብርዛፍ፣ ሄይ! ኦይ! እታ ተቐንቀተ። እታ ሰብ ካልእ ተራ። ኣይ! ብርዛፍ። ውይ! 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 ብቻ ብሓቂ። ኣይ! ኣይ! ውይ! ብርዛፈይ። ብርዛፈይ። ብርዛፍ። ሳዊ። ኣታ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ምርዓውኒ ዶ? ቶም ስድራኺ ሃብታማት ዶ? ኣታ ሓፍተይ ትሕግዝኒ ዶ? ሓደ ነገር ክዛረበካ መፂአ ኣለኹ። ቀፅሊ፣ ሰማዓኪ ኣለኹ። ተገዲስካ ስምዓኒ፣ ቆሎ ጥጥቆ ከይመስለካ። ቆሎ ጥጥቆ ይኹን፣ ፉል ባዶንጋ ይኹን፣ ስጋ መዓተር ይኹን፣ ገለሲ ቀፅሊ ዘረባኺ። እንታይ ኢኺ ክትኾኒ ደለኺ? ስልክ መዛረቢ። እሞ ኖርማል ዘረባ ከይመስለካ፣ እስቲ ኬድካ ተገዲስካ ፅቡቅ ጌርካ ስምዓኒ እብለካ ኣለኹ። ቀፅሊ እንዶ ተዛረቢ፣ እንታይ ኢኺ ኮንኪ? እዚኣ ደይ ትገድፊ ኢኺ፣ እንታይ ኢኺ ስልክ ትመፅእ ዘረባ? ሚን። ቀፅሊ እንዶ ተዛረቢ ስቕ ኢልኪ። ኣላ ንስኻ። ሓዝ በል። ካብ ፅባሕ ኣይንራኸብን ኢና። እንታይ እሞ፣ እንታይ ሓድሽ ነገር ስለ ዘሎ ኢና እሞ ደይ ክንራኸብ ኣነ ንስኻ? ነጊረካ እኮ፣ ዘረባይ ንፁር እዩ። ካብ ፅባሕ ኣይንራኸብና፣ ክገይሽ እየ ይብለካ ኣለኹ። ክገይሽ እየ? እንታይ ክገይሽ? ናበይ ክትገይሽ? ስቕ ኢልካ ዶ ትገይሽ ኢኻ? ምጋሽ እኮ ቀሊል ኣይኮነን። እንታይ ማለት እዩ ምጋሽ? ዋ፣ ስቕ ኢልካ ሓፍ ኢልካ ፅርግ። ዋ፣ ከመይ ጌርካ ትገይሽ? ኣነ እንታይ ክኸውን? ኣነ እንታይ ክኸውን? እንታይ? ውይ፣ በጃኻ ግደፈኒ። ዋ፣ ክንዲ ገለ ትኸውን ሰብኣይ እሞ እንታይ ከይትኸውን ኢኻ? ደሓር ከኣ እኮ ካብ መን ኢኻ ክዳእ? እንታይ ከይትኸውን? ሄለነይ፣ ኣይምሰልኪ። ኣነ ሚኒንኪ እየ ዝፈትዎ። ነገር ወዲ ኮይኑኒ እምበር፣ ናይ ብልቢ እየ ብለኪ ኣለኹ። ቀንዲ ኣብ ህይወተይ ዝምስጠኒ ሚኒንኪ እዩ። ዋላ በይነይ ኮይነ ክዝክሮ ከለኹ፣ በይነይ ዝስሕቀሉ ዝናፍቆ ሚኒን ናትኪ እዩ። ሚኒንኪ እየ ዝናፍቕ ኣነ። ንሱ ንዓኻ እዩ ዝምልከት። ኣነ ግን ዝቕየር ነገር የለን። ጽባሕ ክገይሽ ይብለካ ኣለኹ፣ ጽባሕ ክገይሽ እየ። ሕራይ ናበይ ኢኺ? ሕራይ እንታይ ኮንኪ ኢኺ ትገይሺ ዘለኺ? ርሑቕ ድዩ ቀረባ? ንምንታይ እዩ እቲ ዕላማ መገሺኺ? እስከ ንገርኒ ሕራይ። ርሑቕ ዝበለ እዩ። ማይ ጨሎት በጺሐ ክመጽእ እየ፣ ክሳብ ንምለስ ኣይንራኸብን ኢና። ማይ ጨሎት? ማይ ጨሎት ዳ እንታይ ኮይኑ ኢልኪ ክትከዲ እስኺ? ማይ ጨሎት እኮ ሕሙማት እዮም ዝኸዱ። እስኺ ዳ ጥዕይቲ እንዲኺ፣ ካብ ኣድጊ ጥዒ እስኺ ዳ ሞት ሄለነይ፣ እስኺ ዳ ሞት ኮንኪ ማይ ጨሎት ትከዲ። ኢሂ፣ እዚኣ በቃ እታ ኣተሓሳስባኻ? ዝሓመ ጥራይ ማይ ጨሎት ዝኸይድ በቃ? ካልእ ደኣ እሞ እንታይ? ዋ፣ ተዘይተጋግየ ሰብ ምስ ሓመመ ጥራይ ማይ ጨሎት ድኸይድ። ኣነ ዶ ራእይኒ፣ ራእይኒ እሞ፣ ራእይኒ፣ ራእይኒ እሞ። ኣነ ጥዑይ ስለ ዝኾንኩ ማይ ጨሎት ከይደ ይፈልጥ እየ። ራእይኒ፣ ራእይኒ፣ ጥዑይ። ትርእይኒ ኣለኺ? ከም ድላየ እንቀሳቐስ፣ ከም ድላየ። ኣይከድኩን ማይ ጨሎት ክሳብ ሕጂ። ጥዑይ እየ። ማይ ጨሎት ሓሚምካ ጥራይ ኣይኮንካን ትኸዶ። ሰላምካ ክትመልስ፣ መንፈስካ ክትረግእ፣ ሰላም ደሊኻ ኢኻ ናብቲ ቦታ ትኸይድ። ሄለነይ፣ እንታይ ደኣ ደመ ሰላም ደለኪ እሞ? ከማኺ ከማን ምስ ህድኣቱ ምስ ሰላሙ ዝነብር ሰብ ከማን ድየ የለ። ሓቅኻ፣ ቀደም ሰላም ነይሩ። ሕጂ ምስ ሃብተምኩ ግን ሰላመይ ስኢነዮ። ኩሉ ህይወተይ ዋጭዋጭ ኮይኑ፣ በቃ ሰላመይ ተዘሪጉ። ሰባት በዚሖምኒ፣ ዋጭዋጭ ኮይኑ ህይወተይ። እቶም ዝድውሉ ድዮም? ኣነ እኮ ይርደእኒ ነይሩ እኮ እዩ። ከምዚ ከም ዝገብሩ እኮ ይርደእኒ። ግን ክንድዚ ጫውጫው እንድሕር ዝፈጥሩ ኮይኖም ብሎክ እንዳእትዉ እዮም። እንድሕር ኣይከኣለኒ ከምኡ ክጭክን ኣይክእልን ትብል ተኾንኪ ሲም ካርድ ኣይንረኽበኪ። ናትኪ ሃብኒ። ከመይ ገይረ ኣስሚዐ ጸግዒ ጸግዖም እየ ትሕዞም ካን ኣይምልከት። ኣብ ሰሙን ከርእየኪ ሰላምኪ ክመልሳ። ከምኡ እንተኾይኑ ኮለይ ንዓኻ እየ ብሎክ ከእትወካ። ንስኻ እውን ሓደ ካብኦም ኢኻ። ሄለነይ፣ ኣነ ዳ እንታይ ገይረኪ ድየ? ይርብሸኪ ኣለኹ ድየ? ይውዕየኪ ኣለኹ? ኩሉ ሰብ ተገዲስለይ ዘይፈልጥ ይግደሰለይ ኣሎ። ቁሊሕ ኢሉኒ ዘይፈልጥ ደሃይ ክገብር ጀሚሩ። ተረዲእኪ፣ ተረዲእኪ ኣለኹ። ሰብ ግን ከምኡ እዩ ክትፈልጢ። ሰብ ደኣ ርጉም እኳ እዩ። ሰብ ርጉም ሓጺር እዝኒ እኳ ዝበሃል። ብዝኾነ ክገይሽ እየ። ካብ ጽባሕ ኣይንራኸብና፣ ከይትሻቐል ኢለ እየ መጺአ ዝነግረካ ዘለኹ። ሄለነይ፣ ሕጂ እንዴ ደኣ እሞ ክሻቐል? ሕጂ እንዴ ደኣ እሞ ኮፍ ኢለ ክሓድር? ዘየደቅስ ነጊሮም ደቂሶም ሓድሩ ዝበሃል እኮ ከምዚ ናትኪ እኮ እየ ሄለነይ። ኣይርደእክን ዘለኹ ቃንዛ። ዝስምዐኒ ስምዒት ድዩ ደይወሓጠልኪ ኮይኑ? ደይስቆረኪ ድዩ ኮይኑ? ዋ፣ እንታይ ዘየደቅስ ኣለካ? በጥ ኢልካ እንዶ ሕደር። ብዝኾነ ክሳብ ዝምለስ ኣይንራኸብን ኢና። እሞ ዋላ ክስታይ ዶ ክንገብር ሄለነይ? ምሳኺ ዶ ክኸይድ? ምሳኺ እስኮ ምስ ተሓጸብኩ ኣነ። ኣነ ሰላመይ ይሃድመኒ ኣሎ፣ እርደኒ ኣሎ እኮ ንዓይ። ኩሉ ሰብ እኮ ክግደሰለይ ጀሚሩ፣ ከም ናትኪ ስምዒት እኮ ዝስምዓኒ ኣሎ ንዓይ። ናይ ብሓቂ የለኒ። ክኸይድ ዶ ምሳኺ ክሕጸብ ኣነስ? እንታይ ክትገብር ክትከይድ? ምስ ዝሓመመ ጥራይ ማይ ጨሎት ዝኸይድ ክትብል ጸኒሕካ? እሞ ሄለነይ፣ ካብ ምሳኺ ምፍላይ፣ ካብ ካባኺ ምፍላይ ዝዓቢ ሕማም ኣሎ ድዩ? ሄለነይ ስምዕኒ እባ። ዋ፣ ካባኺ ተፈልየስ እንታይ ክኸውን ኣነ? እስኺ ተደሊኺ ካባይ እኮ ከይደ ኣኺድ እንተደኒሰ እኮ እየ። ሄለነይ፣ ሕሉል ሕማም ኮይነ ኣይ ካባኺ ምፍላይ። ሄለነይ፣ በስመ ኣብ በጃኺ። ነጊረካ ኣለኹ። ክኸይድ እየ። ክሳብ ዝምለስ ሰላም ቅነ። ቻው። ሄለን፣ ሄለነይ፣ ክድውል ድየ? ቴክስት ከይበጽሕ ዶ ሄለነይ? ትፈልጥዮ ዲኺ ቅድሚ ሕጂ? ሄለነይ! ባዕልኺ በሊ ደውሊ። ክጽበየኪ እየ። ሃፍታምስ ኩሉ ደፍቅሮ ማለት ድዩ? ኣታ ሓፍተይ ምርዓውኒ ዶ? ስማዕ እስከ ንስኻ። ምሳኻስ ክዳነይ እናቐየርኩ ጥራይ ርኢኻኒ ማለት ድዩ? ኣጋጣሚ እዩ። ከም ገለ ክብል እንዳሓለፍኩ ቁሊሕ ተበልኩ ጎፍ ኢልካ። ኣታ ከመይ ኢለ ጎፍ ድብለካ? ኣብ ገዛይ ደይኮንኩን ነይረ። ኣብ ገዛይስ ጎፍ ኢለካ? እመንኒ፣ ኣነ ጥራይ ክኽርእየካ ሓሲበ ኣይፈልጥን። ዓለም ግን ዝሓሰብካዮ ኣይኮነትን ጥራይ ትበካ። ዘይተጸበኻያ እውን ትበካ እያ። እንታይ ሓፍር ዲኻ? ኣታ ተጸናጺንካ ጥራይ ርኢኻንስ ትዛረብ ኣለኻ? ርኢኻኒ እባ ኣይትበልኒ። ከም ባህገይ ከምዚ ዘለኹ እኮ ኣይረኣኹኽን። ከመይ ጌርካ ርኢኻኒ ትብልኒ? ካብኡ ንላዕሊ ደኣ ከመይ ጌርካ ክትርኢ ሓሲብካ? እንታይ ዲኻ ክትርኢ ሓሲብካ? ብዙሕ ኣይረኣኹኽን እኮ ኢለኪ። ረጅኺ እናውጸኹ ጥራይ ይርእየኪ። ብድሕሬኺ ከዓ ወላ ሓንቲ ኣይረኣኹን። ሕቖኹ ጥራይ ይርእየኪ። እውይ፣ ኣነ ደይሰምዖ ደይብለይ። እምበርከ፣ ረጀይ እንዳውጻኽዎስ ደው ኢልካ ርኢኻኒ ማለት ድዩ? ወንታ ንክጽለል እየ። ሕራይ፣ ስሬኺ እንዳውጻኺ ኢኻ ርእየኪ እየ ጥራይ ከይትብለኒ፣ ከይትብለኒ ከምኣ። ኣብኣ ክበጽሕ እንድየ ደኣ ኮሊፋትኒ። ልክዕ ከምዚ ኣንጠልጣሊ ፊልም እንዳረኣኹ ከለኹ፣ እዛ ሓሳድ መሓዛኺ መጺኣ ኮሊፋትኒ። ኣታ ከመይ ዝበልኩም ጎረቤት ኢኹም ወደይ ንስኹም? ኣታ ሰብ ሓሚምኩም ግርህ ኢልኩም ኣይትመጹን ኢኹም። ኣብ ገዛ ተዓጺና ዝገበርናያ ግን ማዕጾ ሓሊፍኩም ኢኹም ትርእይዎ። ኣብ ህይወት ዝጠቕመካ ነገር ጥራይ ኢኻ ክተልዕል ዘለካ። ስምዕኒ ኣሎ፣ ደሓን ድያ እታ መሓዛኺ ተጀኒና ርእያ? ንስኹም ኣብዛ ዓለም ከለኹም ደሓን ዝበሃል ነገር የለን። ኣነ ዝገርመኒ፣ ኣዴኺ ከም ደርሆ ብንፋስ እያ ወሊዳትኪ። ኣገባብ ግበር፣ በደይ ዝመጸኒ ይፈቱን እየ። ኣደይ ተልዕላ፣ ሓራይ? ስምዕኒ እንዶ፣ ኣዴኺ ብደይ ወዲ ድያ ወሊዳትኪ? ኣነ ናትኪ ዝገርመስ መጠኑ ዝሓለፈ እዩ ጽልኢ ዘለኪ ምስ ወዳ። ኣቦኺ እባ ወዲ ተባዕታይ ምዃኑ ይትረስዒ። ግድን ድዩ ስለ ዝወለደካ ጥራይ ኣቦ ኢልካ ክትጽውዕ ዘለካ? ንወላዲኻ ወላዲ ምባል ጌጋ ኣይኮነን። ደሓር ከዓ ሕጂ ዝጀመረ ኣይኮነን። ኣቦና ኣዳም እውን ኣቦ ተባሂሉ ይጽዋዕ ነይሩ። ጌጋ ኣጸዋውዓ። ብዝኾነ ዝወለደ ኣቦ ኢልካ ክትጽውዖ ቅኑዕ ኣይኮነን። ንዕባ፣ ኣቦኻ ተኾይኑ ደኣ ኣቦ ኢኻ ክትብሎ እምበር እንታይ ደኣ ክትብሎ? ኣኮይ ክትብል ኢላ ደሊኻ? ኣቦ ዝብል መጸውዒ ነቲ ትርጉም ኣቦነት ዝርዳእ ጥራይ ትግብኦ። መወል ኢልካ ትኸይድ ተኾንካ ግን ካብ እንስሳ እንታይ ይፈልየካ? ኣይተረድአንን ግን እዚ ዘረባ ምስ ኣቦኺ ዘተኣሳስር ኣለዎ ድዩ? መሊኡ። ወረ እንታይ ዘተኣሳስሮ ጥራይ ደኣ? ኣይገፍሖ ኣይጸቦ ማዕቐኑ እምበር። ኣይትሓዝለይ ደኣ እምበር ኣቦኺ ከመይ ድዩ? ማለትሲ ኣቦ ዘየብሎ ባህሪ ኣለዎ ድዩ? ካብ ኣቦ ዘይብሉ ባህሪ ዝነግረካስ ሰብ ዘብሎ ዶ ክጽብጽበልካ? ምክንያቱ እሰን ውሕዳ። ማዕረ ክንዱ ኣቦኺ ከመይ ድዩ ነይሩ? ካብ ናብ ሰብ ናብ እንስሳ ቀርብ። እንስሳስ እኳ ተፈጥሮ ኮይንዎ። ኣይ ሰብ ኣይ እንስሳ። መንጎ መንጎ። ይቕሬታ ደኣ እምበር ግበርለይ። ፍቓደኛ ተኾንክስ ብዛዕባ ኣቦኺ ገለ ዶ ከተዕልልኒ? ነገር ጋዜጠኛ ከይተርፍ ድዩ? እንታይ እሞ ክሰምዓሉ ኢኻ? ከም ኩሉ ወዲ በቃ ባህሪ ብዑር ነይርዎ። ኣይትጋገይ እባ። ኣቦኺ ስለ ዘይጠዓየስ ኩሉ ወዲ ተባዕታይ ጥዑይ ኣይኮነን ማለት ድዩ? ኣይተጋገኹን። ምኽንያቱ መጀመርታ ዝረኣኽዎ ወዲ ተባዕታይ ኣቦይ እዩ። እቶም ብድሕሪኡ ዝተላለኹም ኣወዳት ከኣ ካብ ናቱ ዘፍሊ ባህሪ የብሎምን። ሕጂ እውን ይቕሬታ። ኣቦኺ ከመይ ዓይነት ባህሪ ከም ዝነበሮ ተትነግረንስ ደስ ምበለኒ። እንታይ ናይ ዝስማዕ ዛንታ ኮይኑ እሞ ክነግረካ? ዘፈንፍን፣ ዘጽልእ ንዑቕ ዝኾነ ባህሪ እዩ ዘለዎ። ብኸመይ ከምኡ ትብሊ ኣለኺ? ምስ ኣቦኺ ጥዑይ ዝምድና ኣይነበረኩምን ድዩ? ይትረፍ ጥዑይ ዝምድና ክህልወናስ ከም ሓለፍቲ መንገዲ ከማን ርኢና ኣይንፈልጥን ኢና። ዋ፣ ማዕረ ክንዱ ኣቦኽን ኣዴኽን ሰብ ሓዳር ድዮም ነይሮም? ሰብ ሓዳርን ፈረቓን። ዝገርመካ። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፊሕ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኾነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ብሰባት ለሚኑ ፈፈው ኢሉ ለሚኑ እዩ ተመሪዕዋ። ብድሕሪኡ ኸ? ማማ ከም ትዕልለኒ ኣብቲ መጀመርታ ሓዳሮም ጽቡቕ እዮም ነይሮም። ማለት እቲ ሓቀኛ ባህርያቱ ገና ኣይተገለጸን ነይሩ። ብድሕሪኡ ኸ እስከ ቀጽሊ። እቲ ሽግር ኣነ ምስ ተወለድኩ እዩ ጀሚሩ። ኣነ ምስ ተወለድኩ በቃ ደይ ባህሪኡ ከምጽእ ጀሚሩ። እንታይ ትብሊ? ማለትሲ ከመይ ኢሉ ሃንደበት ባህሪኡ ቀይሩ? እዛ ትብላ ዘለኻ ንዓይ ትገርመኒ ሕቶ እያ። ባህሪ ከም ዝቐየረ እምበር ስለምንታይ ባህሪ ከም ዝቐየረ ክሳብ ሕጂ ዝፈልጦ የብለይን። ኣይትሓዝለይ ደኣ እምበር ከምዚ ዓይነት ዓቢ ጉዳይ ኣብዚ ኣልዒልና ክነዕልለሉ ጽቡቕ ኣይኮነን። ናይ ንስኹም መቸም ጉዳይኩም ጥራይ ዘገድሰኩም። ህይወተይ ሙሉእስ ኣብ ኢንተርቪው ክዝርዘረልኩም ገለ ትጽበዩ ከይትህልዉ። ኖ፣ ማለተይ እኮ ኣይኮንኩን። ከምዚ ዓይነት ዓቢ ጉዳይ ኣልዒልና ኣብዚ ካብ ነዕልልሲ ሻሂ እንዳገበዝኩ ገለ ዘይነዕልል። ሓሳብካ ጽቡቕ እንድዩ፣ ግን ኣነ ውዑይ ነገር ብዙሕ ኣይኮንኩን። በዚ ጸሓይ እዚስ መሊስካ ውዑይ ኣስቲኻ ክተቃጽለኒ? ደሓን ጸገም የለን። ጥራይ ንስኺ ፍቓደኛ ኩኒ እምበር ዓቕሚ ይጋብዘኪ። ኣጀሚሩ ዘይወድእ ኣይፈቱን እየ። ፉል ሰርቪስ ተኾይኑ ጥራይ እየ ዝቕበል። ደሓን ጸገም የለን። ታሪኽ ክሰምዕ ኣዝየ እየ ተሃንጥየ ዘለኹ። ንኸምዚ ዓይነት ዛንታ ክሰምዕ ከኣ ዝኸፈልካ ክትከፍል ኣለካ። ተረዲእክኒ? ሕጂ ክጽበየኪ እየ። እሞ ክዳነይ ዶ ክቕይር? ቀይሪ፣ ቀልጢፍኪ፣ ቀልጢፍኪ። ጽበየኒ በመጻኹ። ሕራይ፣ ሕራይ፣ ሕራይ። ቀልጥፍኒ። ሕራይ። ቀልጥፍኒ። ኣዝዩ መሳጢ ታሪኽ እዩ ዘለኪ። እዋእ፣ ከምዚ መሳጢ ታሪኽ ከማን ሰሚዐ ይፈልጥ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ። ኣቲ ነግረኪ ኣለኹ፣ ኣነ ብጀካኺ ሃራሚ የብለይን። ስኺ ሃሪምክኒ። ዋእታ፣ ስቕ ኢልካ እስከ ዓንጀልጀል ኣይትበል። ኣነ ከመይ ገይረ እየ ንዓኻ ዝሃርመካ? ኣንቲ ስኺ ላበይ ንዓኹም ትሃርምኒ? ግን ሰብ ልኢኽኪ ሃሪምክኒ ኣለኺ ክብለኪ ኣለኹ። ጅናዛ። ወይ፣ ኣታ፣ ኣታ ካባኻስ እንታይ ክረክብ ኢለ እየ እስከ ንዓኻ ክህርመካ? ንሱ ንስኺ ክትነግርኒ። እንታይ ኾንኪ ሰብ ልኢኽኪ ሃሪምክኒ ይብለኪ ኣለኹ? መልስለይ። ብኸመይ ኢኻ እባ ካልእ ሰብ ዝሃረመካ ንዓይ ተላግበለይ ዘለኻ? ካባ ክፍሊ ምስ በልኩ እኮ ሓደጋ ኣጋጢሙኒ። ብጀካኺ ከኣ ዝረኸብክዎ ሰብ የብለይን። ዋ፣ መዓስ ዲኻ ተሃሪምካ? እቲ ኣብ መንገዲ ረኺብካኒ ምስ ከድካ ድዩ? ኣትወ፣ ካባ ክፍሊ ክብልን ዘይረኣኽዎ በትሪ መጺኡ ኣዕጽምተይ ክፈላለየኒ ሓደ። እውይ ሓወይ፣ ንሱ እዩ። ንዓኻ ከ ኣረኻኺብልካ? መን እዩ? እንታይ ገይረ? እንታይ ማለት ከምዚ ገይሩ ሰባብረኒ? ዋ፣ እንድዒ፣ እቲ ንዓይ ዝረኸበኒ ረኺብካ ከይከውን ኢለ እየ። እንታይ ክትብሊ ዘለኺ ኣይተረዳንን። ንዓኺ እንታይ ረኺብኪ ድዩ? ኣታ ዕዉር ዲኻ? እንታይ ኮይነ ዲኻ ትርእየኒ ዘለኻ? ቬሎ ድየ ተኸዲነ ዘለኹ? ኣንቲ ቬሎ ደኣ ኣበየናይ ዕድልኪ ክትረኽብዮ? ናለኪ ተጀናንኪ ሕርሻ ዓሊ ግድር መሲልኪ ደለኺ። እሞ እንዳረኣካንስ እንታይ ዶ ኾንኪ ኢኺ ትብለኒ? ከምቲ ንዓኻ ዝረኸበካ ረኺብኒ ኣሎ። ሕጂሲ ረኻቢና ሓደ እዩ ዲኺ ትብሊ ዘለኺ? ብልክዕ ደይኮነስ ጥርጣረ እዩ። ምኽንያቱስ ማህረምትና ተመሳሳሊ እዩ ዘሎ። መን ደሃሪምኪ? እንታይ ድዩ ዝኾነ ከምዚ ገይሩ ፍጡር ወዲ ሰብ ደሃርም? ንዓይ ደኣ ሓደ ዝሽርጦ ዝነበርኩ ወዲ እዩ ሃሪምኒ። ምስ ጠፈሸ ሕርቃኑ ባይ ኣውሪድዎ። ገንዘቡ ኣጠፊሽክዮ ማለት እዩ። ኣታ ንዓይ ምሓሸኒ። ሰረቕቲ እምበር ንፍርቂ ኣትዮምኒ። ከመይ፣ ከመይ ማለት ደኣ ኣሎ? ከመይ ማለት ሰረቕቲ ንፍርቂ ኣትዮምኒ? ምስ ሰረቕቲ ተመቒልናዮ። ፍርቂ ኣነ፣ ፍርቂ ሰረቕቲ ወሲዶሞ። ኣይተረዳእን ኣሎ። ምስቶም ሰረቕትሲ ርድድእ ነይርኪ ማለት ድዩ? ዋእ፣ ኣገባብ እስከ ግበር። ከምኡ ኣመል የብለይን። ብዘይ ገንዘበይ ከማን ኣይብርሃኒ። ኣሰይ፣ እቲ ሽርጤ ነበርክኸ? ኣቐዲምኪ ሕዝለይ ዝበልክዮ ድዩ? ዋእ፣ ንዓባ፣ ሰብ ፈትዩ ምስ ሙሉእ ጥዕንኡ እንኪ ዝበለካ ምስራቕ ድዩ? እዚኣስ ሓቅኺ ኢኺ፣ ስርቂ ይበሃልኒ። ሕጂ እንታይ እቲ ዝህበኪ ነበረ ድዩ ምለሲ ኢልኪ? ምምላስ ደኣ ካበይ ክመልሰሉ? ገንዘቡ ምስ ወደአ ግን ተበሳጭዩ ሃሪሙኒ። እዚ እኮ ይባሳጮ። ኣቲ ጨቖቕ ኢሉ ዝኣከቦ ገንዘብስ ብኾፍ ክትበልዕዮ? በይነይ ዶ በሊዐዮ? ፍርቂ ገንዘቡ እኮ ሰረቕቲ እዮም ወሲዶምሉ። ኣቲ ፍርቁ ኸኣ እስኺ በሊዕኽዮ። ኣቲ ስከፍ እንዲኺ። ኣቲ ቁሩብ ቁሩብ ናይ ሰብ ከለኪ ድዩ? እውይ፣ እስኽን ወርዚኻን። እንታይ ዶ ሕልፊ ሰበይ ገይረ እየ? ዋ። ዋ፣ ሓቅኺ፣ እዚ ንዓኺ ኖርማል እዩ። ወዲ ምብዳል፣ ወዲ ምብካይሲ ቀዋሚ ሞያኽን ምሽ? ምሽ፣ ብነብስኹም በርሃ ርጋፋት ኮንኩም። ዝብላዕን ዘይብላዕን ክትበልዑ ኣብ ገደል ትኣትዉ። ደሓን ስሞ ጽንሓኪ። ሕጂ እዚ ወድስ እንታይ ኮይኑ ንዓይ ሃሪምኒ? እንዴ፣ እንታይ እሞ ፈሊጠ? ግን ምናልባት ምሳይ ስለ ዝረኣየካ ክኸውን ይኽእል እዩ። ንስኹም እንታይ ዶ ልቢ ኣለኩም እዩ? እሞ ምሳኻ ተራእየኒኸ? እንታይ ገይረ ይሃርመኒ? ኣነ እንታይ ገይረ ኢለ? ዋ፣ ንዓይ ዝረኸበ መሲልዎ ኸውን። ገንዘብ ተዘይብልካ ናባይ ገጽካ ከይትመጽእ ኢለዮ ነይረ። ብኸምኡ እዩ ዝኸውን። ኣቲ ክንደይ ክትጭክኒ ኢኽቲ። ገንዘቡን ጊፍክዮስ ናባይ ገጽካ ከይትቐርብ ትብልዮ? ኤእ፣ መዓረይ፣ ዓለም ከለኻን ከለካን እዩ። ንስኽን ሰብ ኣይኮንክን። ሕጂ እዚ ወድስ እንታይ ይኹን? ዘይፈልጥ፣ ወሊደዮ ድየ ሚሚ? ኣቲ ከመይ ዓይነት ዝኽበር? ኣንቲ ሓዊ ብልክ እንድዩ? የብለይን። በይነይ እየ ዓብየ። ሓው ይኹን ሓፍቲ የብለይን። እሞ በይንኺ ተዓቢኺ ደኣ ሓንቂቕኪ ዓቢኺ ማለት እዩ። ብጣዕሚ ሓንቂቐ እየ ዓብየ። ግን ኣደይ ሓንቂቓ ዓብያትኒ። ኣደይ ንዓይ ኩሉ ነገር እያ። ኣቦኺ ኸ ኣሕንቀቕክን ነይሩ ማለት ድዩ? ኣቦይስ ብዙሕ እውን ኣይዝክሮን እየ። ብጀካ እተን ዝነበርናየን ናይ ጸልማት ዓመታት ዝዝክረሉ ሓንቲ የብለይን። መጺኡ ማማ ሰኺሩ ክሃርማ ከሎ ጥራይ እዩ ዝዝከረኒ። እንታይ ኮይኑ እዩ ዝሃርማ? ምሽ ሓዳሮም ጽቡቕ ነይሩ ኢልክኒ? እዚ እኮ ኣነ ቅድሚ ምውላደይ እዩ። ኣነ ምስ ተወለድኩ ግን በቃ ገዛ ምምጻእ ገዲፍዎ፣ ደሃይና ምግባር ኣብዩ። ሰብኣይ ግን እንታይ ምስ ኮነ እዩ ውሽማ ድሕዝ? ውሽማ እኮ ሒዘ ኣይፈልጥን እንዴ። ግን ካብ ሰበይቱ ዝሰኣኖ ኣብ ካልእ ምስ ዝረኽቦ እዩ ውሽማ ዝሕዝ እዮም ዝብሉ። ሰብ ኣይመሓለሉን እንድዩ። ኣነ ግን ማማ ምሕለላ እየ። ማማ ብኹሉ ነገራ ምልእቲ እያ ነይራ። ልዕሊ ማማስ እንታይ ደልዩ ውሽማ ክሕዝ? እንታይ ከም ዝረክብ እሱ ጥራይ ዝፈልጣ። ብድሕሪኡ ዝነበረ ህይወቱ ምስ ከዕልል እዩ። በቃ ንዓና ቁሊሕ ምባል ገዲፍዎ። ኣብተን ዝመጸለን ከኣ ክዳኑ ክቕይር ጥራይ እዩ ዝመጽእ። ተመጺኡ ከኣ በቃ ቆይቋን ባእስን ዕግርግርን ጥራይ እዩ። ኣዴኺ ንስኺ ዘይትፈልጥዮ ባህሪ ነይርዋ ክኸውን ይኽእል እዩ። ዘይተሰማምዖም ነገር ሓንቲ ነገር ጥራይ እያ ነይራ። ንምንታይ ውሽማ ሒዝካ? ካልእ ዋላ ሓንቲ ደየሰማምዕ ነጥቢ ኣይነበሮምን። እሞ እንታይ ኢሉ ይምልስ ነይሩ? ውሽማ ከም ዝሓዘ ኣፍ ኣውፂኡ ይዛረብ ነይሩ? ንማማ፣ ከብድኺ ተጎዲሉኪ ጥራይ ኢኺ ትሓትኒ። ካልእ ዋላ ሓንቲ ይምልከተክን እዩ ትብላ ነይሩ። ዘሕዝን እዩ። ከምዚ ኣተሓሳስባ ዘለዎ ኣቦ ኣሎ? ሕራይ እስከ ቀጽሊ። ማማ፣ ሓዳራ ክትዕሪ ብዙሕ እያ ፈቲና። ሕሉፍ ሓሊፍዋ ነታ ውሽማ ከይዳ ለሚናታ። እንታይ ትብሊ? እሞ እታ ውሽማ ውሽምነት ገዲፋቶ ዶ? እንታይ ክትገድፎ ደኣ? ተጠሊዓ እምበር ኣተሓዛ ኣይጸበቕክሉን ኢላታ። እቲ ካባኺ ዘይረኸቦ እየ ኣነ ዝገብረሉ ዘለኹ ኢላ ፋንያታ። ኣቲ ክንደይ ጭክናት። ከምኣ ጓል ኣንስተይቲ ዘይኮነት። ድሕሪ እዚ ማማ ተወዲእዋ ንፋታሕ ኢላቶ። ኣቦይ ከምኡ ስክሮ ድዩ? ከማኺ ዓቕሊ ዘለዋ ሰበይቲ ከማን ኣጋጢማትኒ ትፈልጥ እያ። ማራ ደንጊኹ ምስ ፈቲሕዋ ከይዱ። እሞ እንታይ? ተፋቲሖም? ኖ፣ ኖ። ካልኣይ ግዜ እምበር ቃል ኪዳን ኣሲሮም። ኣይርዳእካን ድዩ? ድሕሪ እዚ ደኣ እሞ እንታይ ክትደግም ደሊኻ? እሞ ብድሕሪኡ ደኣ ህይወትኩም ከመይ ቀጺሉ? ብዘይ ኣቦ ዓቢኺ ማለት ድዩ? ብቐደም ስቲን ሽሙ ምሳና ነይሩ። ሓቂ ሓይሽ ማማ ምስ ተፋትሐት ህይወት ከቢድና እዩ። ግን ደሓን ኣይከፈአናን። መን ደኣ ቅልበኩም ነይሩ? ማለትሲ መን ይሕግዘኩም ነይሩ? ብዘይካ ፈጣሪ ካልእ ድሕግዘና ኣይነበረናን። ኣደይ ግን ኢዳ ኣይትህብን እያ። ገጽ ሰብ እናረኣየት እያ ኣዕብያትኒ። ኣቦኺ ኸ ደሃይ ከይገበሮ? ማለትሲ ከም ጓል መጠንሲ ቁሊሕ ይብለኪ ነይሩ? ክሳብ እዛ ሰዓት እዚኣ ፈጺሙ ደሃዩ የብለይን። ድሕሪ ማማ ርእየ ኣይፈልጥን እየ። ዋይ ሓፍተይ፣ ኣቲ ተበዲልኪ እንዲኺ ደኣ። ኣዴኺ ሞይታ እያ ማለት ድዩ? ዋይ፣ በሊ ጽንዓት ሃብኪ። ዋ። መንግስተ ሰማይ ከኣ የዋርስኪ። ዋ፣ ናብ ኣፍካ ኣክበለይ። ይሄ ደኣ ንማማ ሞት ክትምነየላ። ኣባኻ ግበሮ፣ ሓራይ? ውይ፣ ይቕሬታ። ዝሞተት ይመስልኒ። ኣዘራርባኻ ከኣ እኮ ከምኡ እዩ ዝመስል። እሞ ካልእ ኸ ደይ ትብል? ካልእ ብዙሕ ዝበሃል ነገር ገዲፍካስ ሞት ክትምነየላ? ታዊኸ ምሽ? ይቕሬታ ዝሓፍተይ ኣይትሓዝለይ። ብነብሰይ ሽኦል እየ። እሞ ብድሕሪኡ ኸ? በይንና ናብራ ምስ ከበደና፣ ኣደይ ንዓይ ምስ ዓባያ ገዲፋትኒ ንዓዲ ዓረብ ከይዳ። እንታይ ትብሊ? እሞ ብዘይ ኣቦን ኣደን ኢኺ ዓቢኺ ማለት ድዩ? ምስ ዓባየይ እየ ዓብየ። ዓባየይ ዕድመ ከይዱ ናብ ዓዲ ኩልና ምስ ከደት ከኣ በቃ ህይወት በይነይ ተተሓሒዘዮ። እሞ ኣዴኺ ኣብ ስደት ኮይና እያ ትናብየኪ ማለት ድዩ? ኣማ መጀመርታ ጽቡቕ እያ ነይራ። ደሓር ግን ጽቡቕ ኣይረኸበትን በጃኻ። እንታይ ዘይበትከላ ሰበይቲ እያ ዋሊ። ሕጂ ኸ እንታይ ኣጋጢምዋ? ንዓባ ብኽልተ ቢራ ድየ ኩሉ ታሪኽ ህይወተይ ክዝርዘረልካ? ናብ በጃኻ ኢልካ ተንቀሳቐስ። ኣረ ክወዲ እዩ። ደሓን ጸገም የለን። ኣጆኺ ሓፍተይ፣ ክልተ ቢራ። ቅልጥፍ ኢልኪ፣ ክልተ ቢራ። እዋ፣ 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 ቀጽሊ እስከ። ኣቲ ሓፍተይ ትምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣንቱም ሓወይ ትምርዓውኒ ዶ? እቶም ስድራኺ ሃብታማት ዶ? ኣቲ ሓፍተይ ትሕግዝኒ ዶ? ግዜ የብለይን ብናጻ ዝኸዶ። ኣንታ ሓወይ ትሕግዘኒ ዶ? ነጻ ምሳሕ የለን ዳሕራይ ከየኽብዶ። ኣሎ፣ ሳም ፎቶግራፊ፣ ንመርዓ ይኹን ንሕፀ፣ ንጥምቀት ይኹን ንዓመት ቆልዓ፣ ንዝኾነ ይኹን ኣጋጣሚታት፣ ኣብ ዝኾነ ይኹን ሰዓት፣ ኣብ ዝደለኹሞ ቦታ፣ ኩሉ ዓይነት ምንቅስቓሳት፣ ኩሉ ዓይነት ቪድዮታት፣ ደረቕን ቪድዮን ኣብ ቦትኡን ኣብ ግዜኡን ክንህበኩም ንኽእል ኢና። ኩሉ ተተሰማሚዕና፣ ሓማውቲ ብጥርሑ፣ ሓማውቲ ብጥርሑ ክንገብረልኩም ንኽእል ኢና። እንታይ ደሊኺ? ቤቢ ሻወር? ካልኣይኪ ድዩ ቦኽርኺ? ኦኬ፣ ቸክ ጌርካ ሕክምና ማናቱ ድዮ ዋላ ሓደ በይኑ? ኦኬ፣ ሕራይ። ንመዓስ? ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። በቃ፣ እሞ ናይ ምሸት ደውልለይ ኣብ ሰዓት 5። በቃ፣ ሕራይ። ቻው። ሶሪ ዝዓርኪ፣ ቴሌፎን ሒዘ። ሰላም ዝሓወይ፣ ሰላም ከመይ ትውዕል? ከመይ ዝዓርኪ? ደሓን ዶ ኣለኻ? ጽቡቕ፣ ከመይ ውዒልካ? ኣብዚ ከባቢ ዶ ኾን ገዛውትኻ? ዋ፣ ኣብዚ ከባቢ ደሓን ንገረኒ እሞ፣ ዝፈልጣ ተኾይነ ነግረካ። ኣንታ መን ኢኻ እታ ሽማ ተወደይ? ኣንታ ኣይተሓዘልካን እቲ ሽማ። ከምዚ ናይ ፈረንጂ እዩ ሽማ። ፈሊጥካያ ዶ? መን ኢለ እሞ ክነግረካ ኣንታ ሓወይ? ሽማ ዘይነገርካንስ መን ኢለ እሞ ክፈልጣ? ጠንቋላይ ድያ? ኔቦላ! ጠንቋላይስ እንኳዕ ዓባይ ኮንካ። ጠንቋላይ እኮ ውላድ ሰይጣን እዩ። ደሓን መን እሞ ሽማ ሓወይ? ሽማ እሞ ንገረኒ፣ ዝፈልጣ ተኾይነ ኸኣ ነግረካ። ኣንታ ከም ገለ እንዲ ኮይኑ እሞ እቲ ሽማ። እንድራ ድዩ? ከምዚ ናብ እንድርያስ ገጹ እዩ እቲ ሽማ በጃኻ ኢለካ። እዛ ሓወይ ኣይፈለጥካያን። ዘይትፈልጣ ተኾንካ ኣነ ክገድፈካ፣ ግዜ ትቐትለኒ ኣለኻ። ኣንታ ቁሩብ እንደሞ ሓግዘኒ። እዚ ሰብ ከተማ ክንደይ ጭክን ወደይ። ኣንታ ሓወይ፣ መን ኢልካኒ እሞ ክሕግዘካ? ሽም ኣይነገርካኒ፣ ገለ ነገርካኒ ሰብ ከተማ ትብል? ሓግዘ ንገረኒ እንዶ ክሕግዘካ። ኣንታ ኣብዛ ኣፈይ እኳ ዘላ። ሳንድሮ ድዮም ኣታ ዝበሉኒ? ዎ፣ ሳንድሮ ሽሙ ወዲ፣ ሽም ጓል ሳንድሮ ኢላ። ኣንታ ከም ገለ ጌርካ እንደሞ ናብ ሽም ጓል ኣጸግዓያ። ሳንድሮ። ዋይ ተካል ሓጋይ። ኣታ ሳንድራ ድዮም ኣታ ዝበሉኒ? እ? ሳንድራ? ሳንድራ ትፈልጣ ድያ? እንታይ ክፈልጠላ? እስራኤል ቀጥሪ። ግን እታ መሓዛኣ ነይራ፣ ንሓዳር ጠመትኩዋ። ፈሊጥካያ ምሽ? እንታይ? ንሳንድራ መሓዛኣ ንስኻ ንሓዳር ጠሚትካያ? ሓዳር ኣይደልን ዲኻ ትገብር? ጥዑይ ድዩ ዝወዲ? ሓዳር ስለ ዝደለኹ እኔ ንሓዳር ጠሚተያ። ግዳስ ካብታ መሓዛኣስ ሕሽ ትብል እያ። መሓዛ? መሓዛኣ ደኣ መን ኮይና ወደይ? ሚሚ እዮም ዝብልዋ። እ? ሓቀይ ፈሊጥካያ ኣለኻ ምሽ? ሚሚ? ግን ደሓን ዲኻ? ማለትሲ፣ ንሰብ ብዘይ ፍቓዱ ዘለዎ ኩነታት፣ ዘለዎ ቦታ ክትሕብሮ ጽቡቕ ኣይኮነን ኢለ። ኣንታ ወደይ፣ ምስ ሚሚ ግርም ኢና ንወሓጥ ኔርና። ምስ ሚሚ ንስኻ ጽቡቕ ትወሓጥ ኔርካ? ኣንታ ዘይሰምዖ የብለይ። ዋ፣ ብኸመይ ደኣ ትወሓጡ ኔርኩም? ኣንታ ሚሚ እንታይ ዶ ኣለዋ እዩ? ኣብኡ ተቢልካስ ግርም እያ ተወሓሓጠልካ። ሓብረኒ ዶ ግዳ? ኦሆይ፣ ኣታ እንታይ እታ ዘረብኡ ድዩ ይርደእካ? እንታይ ኢኻ ተውሕጣ ኔርካ? እንታይ? ገንዘብ። ኣኺሉ ደኣ ኣይኣኽላን እምበር። ምስ ሚምስ ገንዘብ ኣውሕጥ ተብላ እንዲ ኣለኻን። ግርም እያ ተወሓሓጠካ ሽዑ። ዝሓወይ፣ ክሕብረካ ተኾይነ ጉዳይካ ክፈልጥ ኣለኒ። ቅድም እንታይ ኢኻ ደሊኻ ንገረኒ፣ ሽዑ ኣነ ኸዓ ክሕብረካ። ኣንታ ሓወይ፣ ቁሩብ ዘየሰማምዐ ነይሩ ሲ፣ ቁሩብ ጠፍ ኣቢለያ። ንሚሚ? ኣሃ፣ ሃሪምካይ ማለት ድዩ ሕጂ? እወ፣ ቁሩብ እዩ። ግን ቁሩብ ሕርቕ ምስ ኣበለትንስ በዛ በትሪ ገይረስ ጠፍ ኣቢለያ ቁሩብ። ንዓባ? በትሪ ገይረስ ጠፍ ኣቢለያ ትብለኒ? ብበትሪ ጠፍ የለን። እዚ ኸኣ በትሪ እኮ ኣይኮነን፣ ፓሎ እኳ እዩ። ኣቦይ፣ ቁሩብ እየ ጠፍ ኣቢለያ፣ ኣይሃሰኽዋን። ከም ገለ ሕርቕ ከብለኒ ከሎስ ከምኡ እዩ ዝገብረኒ በጃኻ። እሞ ሕጂ ኸ በትሪ ጌርካ ጠፍ ከተብላ ኢልካ ዲኻ ሓብረኒ ትብለኒ ኣለኻ? ኣይፋሉን። ዳህያ ክገብር ደልየ። ካብ ኩሉ ሰብ ለኪመ ኣለኹ። ናይ ኩሎም እየ ዳህዮም ክገብር ደልየ። ኦ። ብዘይካ ሚሚ ኸኣስ ካልእ ሰብ ሃሪምካ ኣለኻ ማለት እዩ። እንታይ ፈሊጠልካኒ ኢኻ? ሓሪቓ ስለ ዝነበርኩስ ኣይርድኣንን ነይሩ። ኣንታ ጥዑይ ዲኻ? ስቕ ኢልካ ዶ ሰብ ትሃርም ኢኻ? ደድረኸብካዮ ትሃርም? እይ፣ ትፈልጦ ዲኻ ንስኻ? ኣይፈልጦን። ምስኣ ምስ ረኣኹ ደመይ ፈሊሑኒ። ዋ። ጻዕዳ መንእሰይ ባ ምስ ኮምቡላስ ህንድፋ ኣቢለ እየ ከይደ። ወይ ሓወይ። ኮምቡላስዮን ገይሩ ነይሩ ዲኻ ኢልካኒ? እወ፣ ጻዕራም እዩ ዝመስል። እቲ ትደፍእ ኣዲኡ ድፍእ ኣቢለ እየ ከይደ። ምዃኑ እዚኣ ኣዲኡ እንታይ ገይራ? ኣነ ድፍእ ዘይበልኩ ነበርኩ ወደይ። ቀይሕ ነዊሕ ድዩ? እወ። ጨጉሩ ጥቕላል ምሽ? ንሱ እዩ። ኮምብላሴ ገይሩ ነይሩ። ኣምጺኻያ። ፍርቂ ኣሲርዋ። ልክዕ። ነዊሕ ኸኣ። ትኽክል። ብሩኽ ኢኻ ንስኻ። ቅቡእ። ወዲ ብሩኻት። ወዲ ዓበይቲ። ጅግና። ወዲ ጀጋኑ። ኣንበሳ። ሓየት። ኮርዒዳ ተባዕ ኢኻ ንስኻ። ኣበይ ደኣ ነይርካ እዚ ኩሉ እዋን? ዓዲ። ኣበይ ነይርካ እዚ ኩሉ እዋን? ኣታ ዓዲ፣ ሸቃጣይ እየ። እንታይ ኮንካ ደይመጻኻ እዚ ኩሉ እዋን? ሸቃጣይ እንዴ? ኣሰይ። ሸቃጣይ እየ። መናብሮይ ከኣ ዓዲ ኣስመራ እናተመላለስኩ እዩ። ሰብኣይ፣ በትሪ ድላትካ ኣብዚ ትቕመጥ ሓንቲ ከይጠፍኣካ እዚኣ። ካልእ ትህልወካ ዶ? ከቐምጠልካ ኣነ። ሰብኣይ ኢኻ ንስኻ። ኣብ ኣንበሳ ኢኻ ንስኻ። መን ሽምካ እሞ? ሃብተ። ሃብታም ኢኻ ንስኻ። ቤን ደኣ መጺኻ ወደይ፣ ቤን ደኣ በሪቕካ። እዚ ኩሉ እዋን ደኣ ንዓኻ እንድየ ዝደሊ ነይረ። ንዓይ? ንዓይ ደኣ እንታይ ደሊኻኒ? ኣይደሓን ድዩ? እወ ሃብተ። ተመስገን፣ እንቋዕ እስኻ ዝተፈጠርካ። ተመስገን ሃብተ። ተመስገን ሃብተ። እወ ሃብተ፣ ተመስገን። ተመስገን ሃብተ፣ እንቋዕ ተፈጠርካ፣ ተመስገን። ሃብተ! ኣንታ ሓወይ፣ እሞ ተሻቒለ እንደ ዘለኹ። ሲልካ እንዶ ሃተውተው ኣይትበል። ንዓና እንዶ ወሰደኒ ትፈልጣ ተኾንካ። እፈልጣን ፈረቓን። ሃብተሲ፣ እዚ ከማን ውሕደካ፣ ንዓና ክወስደካ ሃብተ ዓርኪ። እንጀራስ ክብላዕ። ሕቖ ዶ ብትን ኣቢልካዮ? ብትን። ፍግም ዶ ኣቢልካዮ? ፍግም። ሰብኣይ፣ ኣኸይብካኒ። ሃት ኣበይ ነርካ እዚ ኩሉ እዋን? ኣበይ? ወይ፣ ግን መዓልቲ ተደኣ ከይዱ ወላ ሓንቲ ክትገብር ኣይትኽእልን እያ፣ እንታይ ትገብር? ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሊፍዋ ሰብ፣ ገንዘብ ዘይብሉ ሰብ ሓሊፉ ሰብ። እውይ፣ ኣቦይ ንዓይ ዝገበረኒ፣ ኣቦይ ንዓይ ዝገበረኒ ተትፈልጥ፣ ኣቦይ ንዓይ ዝገበረኒ ተትፈልጥ። ኣቦይ እንስሳ እዩ፣ ሰብ ከይመስለካ። ንዓኺ ዘውሊዱ ደኣ ሰብ እዩ እምበር እንታይ ደሎ? ንስኺ ሰብ ዶ ኣይኮንክን? ኣቦይ እንስሳ እዩ። ከምዚ ድራጎን ዓይነት እንስሳ ምሽ ኣለካ? ኣቲ ተቐንቅቲ። ድራጎን። እሞ መጀመርያ እዞም ድራጎን ዝበሃሉ እንስሳ እኮ ጸኒቶም እዮም። ውይ፣ ኣታ ንሱ ከማን ብኻ ምስኦም ጸኒቱ ነይሩ። ዋንታ ኣነ እኮ ብሰንኪ ኣቦይ እኮ እየ ከምዚ ህይወት ወዲቐ ዘለኹ። ማማ እኮ ብሰንኪ ኣቦይ እኮ እያ ኣብ ስደት ተሰዲዳ ዘላ። ደሓን፣ ደሓን። መጸበቒኣ ክኸውን እዩ። ማራ ንማራ እምበር ገይርዋ። ማማስ ዓዲ ዓረብ ከይዳ ክትከድም ከዳሚት እኮ እዩ ገይርዋ ድብለካ ዘለኹ። እቲ ተቐንቅቲ። ኣንተ ንማማ ዘይግብኣን እዩ። እሞ እንታይ ኾንኪ? ዋ፣ ኩለን ኣዴታት እኒአን ደቀን ከዲመን ዘዕብያ። እውይ ኖኖ፣ እውይ ኖኖ፣ ማማ ከምዚ ይግብኣን እዩ። ማማ ፈጺሙ ከምዚ ይግብኣን እዩ። ማማ እኮ ከቢራ ክትነብር ጥራይ እኮ እዩ ዝግብኣ። ስራሕ እኮ ክብረት እዩ። ሰሪሓ ተዕብያትኪ ከዓ ከቢራ ኣላ ማለት እዩ። ዋ፣ እቲ ተቐንቂ ኸቲ፣ ዋ። ዓዲ ጓና ከይድካ ክብረት ኣሎ ድዩ? ክብረት ኣሎ ድዩ? እስከ ንገረኒ። ኣታ ንዓይ እኮ እንዳተጸፍዐትን እንዳተዋረደትን እኮ እያ ናይ ኣዕብያትኒ። ከምዚ ኢልካ ዝመጽእ ክብረት ኣሎ? እስከ ንገረኒ በጃኻ። ሓቂ ዘረባ ጥዑም ኣይኮነን እንዲ። ግን ንሳ እኮ ዘላቶ ክትቅበልዮ ጥራይ ዘለኪ። ኣይቅበሎን እየ እታ። ኣደይ እናተዋረደት ተቐበልዮ ትብለኒ ኣለኻ? ኣነ እኮ ብሕስረት ኣደይ እየ ዓብየ። ደሓን፣ ሕጂ ክንዲ ሰብ ኣኺልኪ እንዲኺ ንስኺ፣ ንስኺ ኸኣ ትኽሕስያ ነዴኺ። ኣይምሰልካ። ማማ ዘሕለፈቶ ውርደት ክሓሳ ኣይክፈሎን እዩ። ኣታ ኣደይ እኮ ንዓይ ኩሉ ነገረይ እኮ እያ። ኩሉ ነገረይ ዓለመይ እኮ እያ። እሞ ሕጂ ሓዚንክስ ተምጽዮ ለውጢ ኣሎ ድዩ? ንዘሎ ከም ዘሎ ሒዝኪ ነዴኺ ክትሕግዝያ ጥራይ ትሓስቢ ኣለኪ። ኣብ ውሽጠይ ዘሎ ቃንዛ ከ መን ይቐንዘዎ? ኣብ ውሽጠይ ዘሎ ቃንዛስ መን ይቐንዘዎ? ኣነ ዘሕልፎ ዘለኹ ስቓይ ከ መን ይረድኣዮ? ኣታ ኣደይ እኮ ንዓይ መልኣኽ እኮ እያ፣ መልኣኽ። መልኣኽ እኮ እያ ነይራ ማማ። ኣታ ኣደይ እኮ ኩሉ ነገር እያ። ሓፍተይ፣ ሓወይ፣ ሙዚቃ እባ ግበረና በጃኻ። እንታይ ሙዚቃ? ብድሌተይ ይዛረብ እንደ ዘለኹ ስምዓኒ ጥራይ። ኣደይ ከምዚ ኢላ ክትዋረድ። ኣኽ። ኣብ በይንኺ ይኮነ። ኣታ ማማ ዘይግብኣን እዩ እታ። ማማ ፈጺሙ ከምዚ ዓይነት ህይወት ዘይግብኣን እዩ። በጃኻ ቢራ ኣዝዘልና። ኣሎ ነዚ ዘይተወደአ። ከምዚ ኢለ ተሰባቢረ። ውይ! እዚ ሞያዊ ኢድ እኳ እቲ፣ እቲ ሞያ ጸገብ ኢድ እኳ እዩ። ኣብታ ሓወይ ሰላም በሎ። ኣብታ በዓል በትሪ። ዓለም፣ ዓለም፣ ዓለም ገንዘብ፣ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ